مستيات بيتنا مستيات بيتنا نحكينا مثل إرتران من صغراء استفال عليه الصحفات تنكأس أصل مثلتاتن كعدم محتتاتن حيزا بذكار هاسك برعب إننا ترى الوقت التغرب مدى بيان كوفوت لساني من يوز عطواني هاي سكدن عني عبد أحوت ملاخي وخبنا مستري فتحي سلام كمي توعلو كبرات تخطاتلتي مستيات بيتنا نايلو مسوني سلاسان حدن تقمتي خلت تشحن عسران كلتان مدبنا نفلم علينا مسانا تصنحو ዘሓለፈ ሰሉስ ኣብ ደቡብ ኣፍሪቃ ከተማ ፕሪቶሪያ ዝጀመረ ዘተ-ሰላም ፈደራል መንግስቲ ኢትዮጵያን ክልላዊ መንግስቲ ትግራይን ትማሊ 30 ጥቅምቲ 2022 ክዛዘም ምዃኑ ኣቐዲሙ ክሕበር ድሕሪ ምጽንሑ እቲ ዘተ-ሰላም ክሳብ ዝመጽእ ረቡዕ ተናዊሑ ከም ዘሎ ቢቢሲ ንምንጭታቱ ብምጥቃስ ሓቢሩ እቲ ዝካየድ ዘሎ ዘተ ምስጢራውን ዕፅውን ብምዃኑ ሒዝዎም ዘሎ ኣጀንዳታት እንታይ ምዃኖምን ክሳብ ሕጂ በፂሕዎ ዘሎ ኣውንታዊ ምዕባሌታትን ንምፍላጥ ኣይተኽኣለን ዝተፈላለያ ዓበይቲ መዓከናት ዜና ዓለምና ብዛዕባ እቲ ዝካየድ ዘሎ ዘተ-ሰላም ገለ ሓበሬታ ንምርካብ ይንቀሳቐሳ እኳ እንተለዋ እዚ እዩ ክበሃል ዝከኣል ሓድሽ ዜና ሒዘን ግን ክቐርባ ኣይከኣላን ኣብ ዝሓለፋ ሳምንታት ሰራዊት ምክልኻል ኢትዮጵያ ምስ ስርዓት ህግደፍ ተላፊኑን ምስ ኩሎም ኣብ ኢትዮጵያ ዝርከቡ ሓይልታትን ብሓባር ብምዃን ኣብ ኢድ ክልላዊ መንግስቲ ትግራይ ንዝነበራ ገለ ዓድታትን ከተማታትን ኣብ ትሕቲ ቁፅፅሩ ድሕሪ ምእታዉ ኣብ ዝቐፀላ መዓልታት እውን ንኹለን ኣብ ትግራይ ዝርከባ መዕርፎ ነፈርቲ ኣብ ትሕቲኡ ንምእታው ከም ዝወድኦ ክነገር ጸኒሑ ብዘይካዚ ንርእሰ ከተማ ክልል ትግራይ ንኸተማ መቐለ እውን ከይተረፈ ክጭብጣ ምዃኑን እቲ ኩናት ንምዝዛም ሒደት መዓልታት ጥራሕ ከም ዝተረፎ ክሕብር ጸኒሑ ነይሩ ይኹን እምበር እቲ ናይ ከተማ መቐለ ምቁፅፃር መደብ ይኹን ናብ ምዕርፎ ነፈርቲ ኣሉላ ኣባነጋ ንምእታው ዝነበረ ህንደዳ እንታይ ከም ዝረኸቦ ብሃንደበት ዘፊሉ ከም ዕላል እውን እናተረስዐ ክመፅእ ንዕዘቦ ኣለና ናይ ደቡብ ኣፍሪቃ ናይ ሰላም ዘተ ድሕሪ ረቡዕ ክልተ ሕዳር እንታይ ውፅኢት ወይ ከመይ ዝበሉ ስምምዓት ሒዙ ክመፅዩ ሽዑ ዝረአ ኮይኑ ብዛዕባ እቲ ናይ ዘተ ውፅኢት ፈለማ ደቡብ ኣፍሪቃ ሓበሬታ ክትህብ ትፅቢት ከም ዝግበር ተስፋታት ኣሎ ብሓሙሽተ ጥቅምቲ ኣብ ቀይሕ ባሕሪ ናብ ዳህላቅ ቅርበት ኣብ ዘለዎ ክልማይ ስዑድ ዓረብ ደሴታት ፋርሳን ብሰንኪ ባርዕ ኣብ ዝጠሓለት ዓባይ ናይ ፅዕነት መርከብ ዝነበረ ኮንቴነራት ፀምበለል እናበለ ክሳብ ገማግም ኤርትራን ሱዳንን ከም ዝተረኣየ ተሓቢሩ ሓይሊ ባሕሪ ሱዳን ካብ ዝሓለፈ ሰሙን ኣትሒዙ ናብ ገማግም ክልማዩ ንዝተፀግዐ ኮንቴነራት ኣብ ምእላይ ተዋፊሩ ከም ዘሎ ብ29 ጥቅምቲ ተሓቢሮም እቲ ኮንቴነራት ኣብ ኣህግራዊ ክልማይ ቀይሕ ባሕሪ ንዝመላለሳ መራኽብ ምስንኻል ከይፈጥር ነቲ ስርሒት የካይድ ከም ዘለዩ እቲ ሓይሊ ባሕሪ ሱዳን ሓቢሮ እቲ ዓባይ መርከብ ፅዒናቶ ዝነበረት ኣሽሓት ኮንቴነራት ናብ ክልማያት ኤርትራውን ከም ዝበፅሐ ፀብፃባት ኣህጉራዊ ማሪታይም ይሕብሩ እኳ እንተለዉ ብወገን ኤርትራ ግን ዝተገልፀ ነገር የለን 25 ሰራሕተኛታት ናይታ ናብ የመን ወደብ ዓደን ተምርሕ ምንባራ ዝተገልፀት ኮንቴነር እተመላልስ መርከብ ብሓይሊ ባሕሪ ስዑድ ዓረብ ድሒኖም ናብ ጂዛን ኣብ ዝርከብ ሆስፒታል ከም ዝተወስዱ ኣብ እዋኑ ተሓቢሩ እዩ ጠንቂ ባርዕ እታ መርከብ ይኹን ፅዒናቶ ዝነበረት ንብረት ዛጊት ኣይተሓበረን ሓይልታት ፀጥታ ሱዳን ኣብ ዞባ ቀይሕ ባሕሪ ደቡብ ተኮር ብዘይ ሕጋውያን ኣሰጋገርቲ ተጨውዮም ፀንሑ 18 ኤርትራውያን ሓራ ከም ዘውፅኡ መርበብ ሓበሬታ ኣለ ሱዳኒ ሓቢሮም እቶም ጨወይቲ ብ28 ጥቅምቲ ምስቶም ሓይልታት ፀጥታ ሱዳን ድሕሪ ዘካየድዎ ናይ ተኽሲ ምልውዋጥ ነቶም ኤርትራውያን ኣእጋሮም ብሰንሰለት ተሓይሩ ገዲፎምዎም ከም ዝሃደሙ እቲ ሓበሬታ ጠቒሱ እቶም ዶላባይ ኣብ ዝተባህለ ከባቢ ን22 መዓልታት ተጨውዮም ፀንሑ ኤርትራውያን ንኽፈትሕዎም ካብ ስድራ ቤታቶም 6,000 ዶላር ክሕወለሎም እቶም ጉጅለ ዘይሕጋውያን ኣሰጋገርቲ ክጠልቡ ፀኒሖም
ብዛዕባዚ ሓበሬታ ዝበጽሖ ኣብቲ ኸባቢ ተዋፊሩ ዝርከብ ብርጌድ 46 ካብ ሰራዊት ሱዳን ነቶም ዝተጨውዩ ኤርትራውያን ሓራ ናይ ምውፃእ ስርሒት ከም ዘካየደ ኣፍሊጡ። እቲ ሰራዊት ነቶም ኤርትራውያን ሓራ ምሰውፆም ኣብ ፖርት ሱዳን ናብ ዝርከብ ወኪል ላዕለዋይ ኮሚሽን ስደተኛታት ሕቡራት ሃገራትን ኤምባሲ ኤርትራ ኣብ ካርቱም ሱዳንን ከም ዝሓበረ ኣመልኪቱ። እቲ ስርሒት ብትእዛዝ ኣዛዚ ብርጌድ 46 ብሪጋደር ጀነራል ሓፊዝ ኣልኣሚን ኤልያስን ኣዛዚ ኣብ ዞባ ኦይሕ ባሕሪ ናይ እትርከብ ሳንካት ክፍለ ሰራዊት 12 ከም ዝተዋሃደ መርበብ ሓበሬታ ኣልሱዳኒ ወሲኹ ጸብጺቡ። ቶከር ንሰሜናዊ ጫፍ ኤርትራ ብፍላይ ድማ ኣብ ዶባት ንዝርከብ ከባቢታት ቀሮራን ራስ ቄሳርን ቅርበት ዘለዎ ኣብ ገማግም ቀይሕ ባሕሪ ዝተደኮነ ኣጻምእ ዝበዝሖ ሓውሲ ከተማ ሱዳን እዩ። ሚኒስትሪ ምክልኻል ብሪጣንያ ብቐዳም ኣስታት 1,000 ስደተኛታት ብ24 ንኣሽቱ ጀላቡ ንመትረብ እንግሊዝ ብምስጋር ናብቲ ሃገር ከም ዝኣተዉ ገሊጹ። ኣብዚ ወርሒ ካብ ፈረንሳ ናብ ዓዲ እንግሊዝ ብዘይሕጋዊ መንገዲ ዝኣተዉ ብዝሒ ስደተኛታት 6,395 በፂሑ ኣሎ። ኣብ ዓመተ 2021 ብሓፈሻ 28,461 ስደተኛታት ብንኣሽቱ ጀላቡ ንመትረብ እንግሊዝ ብምቑራፅ ናብ ዓባይ ብሪጣንያ ኣትዮም ነይሮም። ኣብዛ ገና ዘይተዛዘመት ዓመተ 2022 ግን ቁፅሪ ናይቶም ነቲ መትረብ ሰጊሮም ናብቲ ሃገር ዝኣተዉ ስደተኛታት ናብ 39,430 ክብክብል ክኢሉ ኣሎ። ጉዳይ ስደተኛታት ዝፃረየሉ ማእከል ማንስቶን ካብ ዓቕሙ ንላዕሊ ሰባት ኣዕለቕሊቑ ከም ዘሎ እዩ ዝግለጽ። እቲ ሚኒስትሪ ቀዳም ጥራሕ ኣስታት 1,000 ስደተኛታት ነቲ መትረብ ኣቋሪፆም ናብ ዓዲ እንግሊዝ ከም ዝኣተዉ ኣፍሊጡ። ዴቪድ ኔል ዝተባህለ መርማሪ ጉዳይ ዶብን ስደተኛታትን ናብቲቶም ስደተኛታት ዝርከብሉ ማንስቶን ብምብፃሕ እቲ ቦታ ልዕሊ ዓቕሚ ሰብ ሒዙ ከም ዘሎ ኣብርህዩ። ማንስቶን ካብ 6,600 ዘይበዝሑ ስደተኛታት ናይ መሓዝ ዓቕሚ እኳ እንተለዎ ኣብዚ እዋን ግን 2,800 ስደተኛታት ሒዙ ከም ዘሎ ዴቪድ ኔል ገሊጹ። ካብቶም ብቐዳም ንመትረብ እንግሊዝ ዝሰገሩ ስደተኛታት እቶም ዝበዝሑ ኣልባናውያን ምዃኖም ተሓቢሩሎም። እቶም ሓተት ዕቕባ ስደተኛታት ኣብ ሩዋንዳ ክኸዱን ጉዳዮም ኣብኡ ክርአ ኣለዎ ዝብሉን ሰብ መዚ ነዚ ናይ ቀዳም ክስተት ምርኩስ ብምግባር ሓሳቦም ከትርርዎ ጀሚሮም ኣለው ክብል ቢቢሲ ይሕብር። ክቡራት ተኸታተልቲ መስትያት ቤትና ንሎም ዘዳረናልኩም ሓፀርቲ ዜናታት ኣብዚ ተዛዚሞም ኣለው። ኣብ ቀረባ መጻኢ ክንራኸብ ኢና። ሰላም። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቅ ዝተፈላለየ ፅሑፋት ተንቀሳቃሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፎቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኽ ግና መሰለይ ፍትሒ